ከምቲ ልሙድ ሎማዓንቲ ንዓኻትኩም የምህሩ እዮም ዝበልናዮም መደብ ሒዝናልኩም መፂእና እኒና። ሎማዓንቲ ሒዝናልኩም ዝመፃእና መደብ ኣጠቓቕማ ማሕበራዊ ሚድያ ዝብል እዩ። መጀመርያ ማሕበራዊ ሚድያ እንታይ ማለት እዩ? ማሕበራዊ ሚድያ ማለት ካብ ዝተፈላለያ ሚድያታት፣ ካብዘን ዓበይቲ ሚድያታት ወፃኢ፣ ካብ ቴሌቪዥን፣ ራድዮ ወፃኢ ናብ ማሕበረሰብ ቶሎ ኢሉ ብፍጥነት ሓሳባት ለሰራጪ ወይ ለለ ሓደሽቲ ምዕባለታት ለሰራጪ ናይ ባዕሉ ዝኾነ ስታንዳርድ ሒዙ ዝመፀ ኣልጎሪዝም እዩ። ኣብ ማሕበራዊ ሚድያ ለለና ኣጠቓቕማ እንታይ ይመስል ዝብል ነገር ንርኢ ተለና፣ ኣብ ማሕበራዊ ሚድያ ሎሚ ተጠቃሚ ዳርጋ ኩሉ እዩ፣ ካብ ንእሽተይ እስከ ዓብዪ። እንታይ ክንጥቀመሉ ኣለና? ኣብ ዩቲዩብ ይኹን ኣብ ቲክታክ ኣብ ፌስቡክ ንማሕበረሰብ ዝጠቕሙ ዶ ንሰርሕ ኣለና ዝብል ነገር ትኾን ተሎ ለለ ሕቶ ምልክት እዩ። ሓደ ሓደ ንቢዝነስ ብቻ ክበሃል ንማሕበረሰብ እዚ እተ ለይበሃል፣ ማሕበረሰብ ከምህሩ እዮም ለይንብሎም ሓሳባት እናተሰራጨዩ ይርከቡ። ሓደ ሓደ ለለ ንቢዝነስ ንማሕበረሰብ ማእኸል ብምግባር ንማሕበረሰብና ለምህሩ ሓሳባት ሒዞም እናቐረቡ ይርከቡ። እስቲ ኣብዚ ዝውር ዝውር ኢልና ብዛዕባ ማሕበራዊ ሚድያ ኣጠቓቕማ እንታይ ይመስል፣ እንታይ ክንገብር እኒአና ዝብል ነገር ዜርና ክንርኢ ኢና። ሰናይ ፃንሒት። ቲክቶከር ቤላ ማን ይበሃል። ኣብ ሶሻል ሚድያ እየ ልነጥፍ። እሺ ቤላ፣ ተጠቃሚ ማሕበራዊ ሚድያ ስለ ዝኾንካ ለ ማሕበራዊ ሚድያ ንዓኻ እንታይ እዩ? ማሕበራዊ ሚድያ ማለት ንዓየ በቃ ኩሉ ሓሳባተይ ለሰራጭየሉ ማለተይስ በቃ ናብ ውሽጥኻ ናብ ልብኻ ነገር ትገልፀሉ ነገር እዩ። ኣብ ዝኸፍአካ ለ ኣብ እንትን ለለካ ለ ናብ ልብኻ ትናገረሉ። እስኻ እንታይ ኢኻ ትነጥፍ? ኣብ ማሕበራዊ ሚድያ ኮይኑስ እንታይ ዓይነት ኮንተንት? ቲክቶክ፣ ፌስቡክ እና ኢንስታግራም ዘርያ። ሕዚ ለለ ዩቲዩብ ጀሚረ እኒአኹ። ፋሚሊ ኸለ ሰብስክራይብ ግበሩ። ሰብስክራይብ ግበሩ። ሰብስክራይብ ግበሩ ንፋሚሊ። ኣነ መብዛሕትኡ ኣብ ቲክቶክ እና ፌስቡክ ይነጥፍ። ሕዚ ዩቲዩብ ጀሚረ እኒአኹ ሓድሽ። ማሕበራዊ ሚድያ ንዓይ ፅቡቕ እዩ ማለተይስ ኣለዉ ስራፈት ምናምን ዝገብሮም ማሕበራዊ ሚድያ። ንዓይ ማሕበራዊ ሚድያ ፅቡቕ እዩ። ምንም በቃ። ትሰርሕ ዶ ቲክቶክ ወይ ዩቲዩብ? ቲክቶክ ይሰርሕ። ቲክቶክ ትሰርሕ? እወ፣ ቲክቶክ ይሰርሕ። ኣብ እንታይ ዓይነት ኣልጎሪዝም? ኣብዚ ፎቶ ምብሳት ምናምን እዩ። ሓሪፍ ዶ ድዮ? ሓሪፍ እዩ። ቪው ይወፀልና። ቪው ይወፀሉ። ሰዓዊ ከመን ክንስምካ? ያሬድ። ያሬድ፣ ተጠቃሚ ማሕበራዊ ሚድያ ኢኻ ንስኻ? ከመይ እኒኦ ማሕበራዊ ሚድያ? ያው ብዙሕ ነገር ለመረካ ማለት እዩ። ጀስት ኣብ ትርፊ ሰዓትካ ወይ ታሙኻ ፅቡቅ ስራሕ ተተውዕለለ ፎሎ ግበር። ማሕበራዊ ሚድያ ንዓይ ኣክቹዋሊ ብፖዘቲቭን ብኔጋቲቭ ሪኦ እየ። ብፖዘቲቭ ክሪኦ ከለኹ እቲ ማሕበራዊ፣ ኢኮኖሚያዊ ይኹን ፖለቲካዊ ፅቡቅ ጠቐሜታ ኣለዎ። ንፅቡቅ እንድሕር ተጠቒምካሉ ማለት እዩ። ንምሳሌ ኣብ ሃገር ዝግበር ነገር ኩሉ ነገር ያው ብማሕበራዊ ሚድያ ኢኻ። ሕዚ ናይ ኢንፎርሜሽን ግዜ እዩ። ሶ ኣብቲ ናይ ኢንፎርሜሽን ግዜ ከዓ እቲ ማሕበራዊ ምጥቃም ፅቡቅ እዩ እየ ዝብል። እሺ ቤላ፣ ከመይ እኒኦ ኣጠቓቕማ ማሕበራዊ ሚድያ? ከምዚ ንፈልጦ ማሕበራዊ ሚድያ ማለት ሓደሽቲ ሓሳባት ናብ ህዝቢ ቅድሚ ሚድያታት፣ ቅድሚ ቴሌቪዥን፣ ራድዮ ቀዲሙ ናብ ህዝቢ ሓድሽ ሓሳባት ለመሓላልፍ እዩ። ካልእ መዘናጋዕቲ፣ መምህርቲ ዝበልኩምዎ ኮንተንታት ናባና ናብ ተመልከትቲ ተመሓላልፍሉ ኣልጎሪዝም እዩና ከመይ እዩ? ቲክቶክ ሓሪፍ እዩ። ሕዚ ንእሽተይ ቅዝቅዝ ኢልና ኢና ምስዚ ኩነታት ግዛዕ እምበይ በቃ ሓሪፍ እዩ ቲክቶክ። ፅቡቅ ዶ ተቐባልነቱ? እወ፣ ብጣዕሚ ሓሪፍ እዩ። እሺ ኣቶ ተስፋይ፣ ተጠቃሚ ማሕበራዊ ሚድያ ዲኹም ባዕልኩም? ወይስ ንምርኣይ ብቻ እዩ? ንምርኣይ ብቻ እዩ። እሺ፣ ከመይ እኒኦ ማለት ዝሓልፍ ብማሕበራዊ ሚድያ ኣቢልካ ዝሓልፉ ኣለዉ ናብ ማሕበረሰብ እንትናት ትኽክል ድዮም? ማለት ክስተኻኸሉ ዶ ይግብኦም ወይ ለ እንታይ ዓይነት ሓሳብ እዩ? ፅቡቅ፣ ፅቡቅ። ኣነ ኣክቹዋሊ ማሕበራዊ ሚድያ ይርኢ እየ። ሞር እኳ ኣብኡ ትኹረት ኣይሃቦ፣ ኣብቲ ፅቡቅ ፅቡቅ እየ ዝርኢ። ግን እቲ ሕዚ ዘሎ ሓደ ፌክ ኒውስ ዝበሃል ኣሎ። በቃ እቲ ዓዲ ንኸይትዓቢ ዝገብር፣ ሰብ ንሰብ ዘጋጭ፣ ብሄር ንብሄር ክሳብ ጎፅ ነገር፣ ከምኡታት ነገር ኣሎ። እዚ ፅቡቅ ኣይኮነን። እቲ ማሕበራዊ ሚድያ ናብ ፅቡቅ እንተንገብሮ፣ ሕዚ ሕዚ ግን ስፔሻሊ ኣብ ትግራይና ዘሎ እቲ ማሕበራዊ ሚድያ ፅቡቅ የለን ማለት ኣይኮነን፣ ኣሎ። ግን ዝመፀ ፀጋ ግን ናብ ፅቡቅ ናይ ምቕያር ግን ሕዚ ዝተሓተ እዩ ዘሎ። ሕዚ ፅቡቅ ኣይኮነን ዘሎ። እሱ ትኹረት ተዋሂብዎ በቲ ሞያተኛ፣ እቲ ማሕበራዊ ሚድያ ዝሰልጠነ ሰብ እንተትኾን፣ ኦር ደሞ ሰልጢኑ እንተተኣትየ እየ ዝብል። እሺ፣ ንተጠቀምቲ ማሕበራዊ ሚድያ ቢዝነስ ለይስርሐሉ እዩ፣ ንዓዲ ዕቤት ለይስርሐሉ ኣሎ እዩ። ካ ግን ማዕረ ማእኸል ዝገበረ ዶ ኣሎ? ማለት ንዓበይቲ ንህፃናት እዩ፣ ህፃውንቲ ክሪእዎ ዝግብኦ ዶ እዩ? ንዓበይቲ ከ እንታይ ዓይነት ፅዕንቶ ወይ ፅልዋ እኒአዎ ኢልኩም ትሓስቡ? ፅቡቅ፣ እዚ ፅቡቅ ጥያቄ እዩ። ሕዚ ክንሪኦ ከለና ኣክቹዋሊ እቲ ኣፈጣጥርኡ ንፅቡቅ እንዲ ነይሩ። ሕዚ ንጥቀመሉ ዘለና ሕዚ ንቱሪዝም፣ ዓድኻ ምፍላጥ፣ ሶሾ ኢኮኖሚ፣ ፖለቲካሊ ዝረአ ዘሎ ሕዚ ኣነ ኣይመስለንን። ሕዚ ክሪኦ ከለኹ ሕዚ ደቂ ኣለውኒ እዮም ተጠቀምቲ ማሕበራዊ ሚድያ። ሕዚ ኣነ ዝሪኦ ነገር ኣለኒ። ሕዚ ክትትል እንድሕር ዘይተገበረሉ ሓደ ባይ ዲፊኒሽን እውን እቲ ባዕሉ እቲ ኣብኡ ምውዓል እውን ንጥዕና እውን ሕማቕ፣ እቲ ኣብኡ ዝረአ ዘሎ እውን ሊሚቴሽን እንድሕር ዘይብሉ ጉድኣት ኣለዎ እዩ። እና እቲ ሕዚ ዝሪኦ ዘለኹ ኣነ ካብ ጥቕሙስ ጉድኣቱ እዩ ዝበዝሕ ዘሎ እሞ ትኹረት እንተተወሃቦ ንጥቕሚ ንፅቡቕ ጥቕሚ እንተተሰርሐ ይሓይሽ። ማሕበራዊ ሚድያ ዝተፈላለዩ ሰባት ቢዝነስ ብቻ ክብሉ ማሕበረሰብ ለይምጥን ነገራት ይሰርሑ እዮም። ሓደ ሓደ ለለ ማሕበረሰብ ንባዕሎም ዝጠቅም ነገር ይሰርሑ እዮም እና እንታይ እዩ ሓሳብ ስለዚ? ኣይትፖስቱ። ማለት? ማለት ዘይጠቅም ነገር ኣብ ሶሻል ሚድያ ዘይጠቅሙ ትብሎም ነገራት ንዓኻ እንታይ? ዘይጠቕሙ ነገር ዳ በቃ ንሰብ ከይረኣይ ነገር ዘርእዩ ነገር ምናምን ኣሎ። እናስ ከምታት። ስለዚ ሕማቕ ነገር ማሕበረሰብ ለይመጥን ነገር ፖስት ትገብሩ ኣለኹምስ ኣይትፖስቱ እዩ ብጠቕላላ። ንማሕበራዊ ሚድያ ተጠቀምቲ ከሕልፎ ዝደሊ ብጣዕሚ ብጣዕሚ ይገርም። ማለት ሕዚ እቲ ዓዲ ኣብ ሕማቕ እያ ዘላ። እቲ ንዓዲ ዝጠቅም ነገር እንተትሰርሑ ይምረፅ ዝብል ኣለኒ። ቲክቶክ ንሓሪፍ ንሓሪፍ ነገራት እንጥቀመሉ ባህሊ እየ ኣነ። ብኸምኡ ለ ኣነ ቲክቶክ ንእሽቶ ሓዲገ ነይረ። ሕዚ ግን በቃ ብሓሪፍ ነገራት ክመፀኩም እየ ኣነ ለ። ንስኹም ለለ ዕረፉ፣ እዞም ሕማቕ ሕማቕ ነገራት ትሰርሑ ኣለኹም። ንፅቡቕ ነገር ንጠቐመሉ ሶሻል ሚድያ ንዓብየሉ ኢና ኩልና። ኩላትኩም ለለ ቲክቶክ ጀምሩ፣ ፌስቡክ ለ፣ ዩቲዩብ ለ ከማ ጀምሩ፣ ብደንብ ስርሑ። ንዓየ ለ ሰብስክራይብ ግበሩኒ። ሰብስክራይብ ግበርዋ፣ ናይ ፋሚሊ ናይ ግበርዎ። ሓድሽ ጀሚረ እኒኦ። የቐንየለይ ብጣዕሚ። እሺ፣ ተኸታተልትና፣ ዝነበረና ፃንሒት እዚ ይመስል ነይሩ። ኣብ ማሕበራዊ ሚድያ ኣጠቓቕማና እንታይ ይመስል፣ ማሕበራዊ ሚድያ ከመይ እዩ እኒኦ፣ ከመይ ንጥቀመሉ እኒኤና ዝብል ነገር ማእኸል ብልገበረ፣ ንመናእሰይ ማእኸል ብልገበረ፣ ንዓበይቲ ኣብ ማሕበራዊ ሚድያ ተጠቃሚ ሎሚ ብዙሕ ስለ ዝኾነ፣ ካብ ህፃን እስካብ ዓብዪ ተጠቃሚ ስለ ዘለና፣ ንዕኡ እነሕልፎ መልእኽቲ እንታይ ይመስል፣ ንህፃውንቲ ክርእይዎ ለይክርእይዎ ዝግብኦም ቪድዮታት ስለ ዘለዉ፣ ንዓኣቶም ማእኸል ዝገበረ፣ ንመናእሰይ ማእኸል ዝገበረ፣ ንዓበይቲ ለ ከምኡ ተንሰርሕ ፅቡቕ እዩ። ንማሕበረሰብና ለይምጥን እንድሕር ኮይኑ ኣይምጥን እዩ። ቢዝነስና ብቻ እዩ ንሕሰብ። ኣብ ማሕበረሰብ ኣትዩ እንታይ ዓይነት ፅዕንቶ እኒአዎ ልብል ነገር ለ ክንሓስብ እኒአና። ከምዚ እውን ዝተብሃለ ዜርና ዝሰማዕናዮ ለለ ናይ ኩሉ ሓሳብ እዩ። ኣቱም ፅቡቕ ትሰርሑ ኣለኹም ኣብ ማሕበራዊ ሚድያ ፅዕንቶ ፈጢርኩም ንቢዝነስኩም ለ፣ ንማሕበረሰብና ለ፣ ንህዝብና ለ ዝጠቅም ነገር ትሰርሑ ኣለኹም። ከዚ ለ የቐንየልና። ኣቱም ኣብ ማሕበራዊ ሚድያ ብቻ ንባዕልኩም ንቢዝነስኩም ብቻ ብልበሃል ንህዝቢ ለይምጥን፣ ንማሕበረሰብ ለይምጥን፣ ዕድመ ገደብ ለይብሉ ትሰርሑ ኣለኹም ሰባት ለለ ኣብዚኣ ንእሽተይ ተቐጠቡልና። ንህዝብና ተንሓስብ፣ ማሕበረሰብና ተንሓስብ።